ننحدحنا خلته بطاط قلته نا حبار تقادلتي نا حدا ودب أبالات ننحدحنا تقيسنا كابتي مسرح نوعلو تي إجري مشمشو سي فلحو إيو نفسي بعلي بيجانات عليها ولو عندك إسا خلوخو كبرتا خابزي إن الله عليه زقدن هير مخنياتو ولا دي تقرصوا أبزبل له الدرجة بتحكمنا عينن بتسنفلت ريم زي كنبر عينه ورا هو هيوت خحلي في زقباني انت لما دم دمديهم أب حنت معات سلسلة مرحلة مسارع تباراري بحزومان تا مسرع سلستيهم دما تسويهم نابترا بعي مرحلة مسرع استقاقيرهم ما بتمعات تيا زوم زقلتهم زلوه تقادلت زياتهم تقدم أي تا مسرع حزوان نبرة تقادلا يوحنس كوماندس يبهل كوماندس شو مستسوون أبجو قارتا بايزي كلايون تقادلا عليو محمد عزوا عليو محمد ون عيسان حين تسويو سالس سايون تتكيو تقادلا عما ون أماسيو نتصحي كعرباي كألن سون تسويو مودتا نتا مسرع تقادلاي أدحانو مستبهل بصاي هو ترى عيدن سلام زخبركم تخاطرتي إرتريان ميديا نتورك كمي كنيهم كابزا هدئتن سلاماويتن زخونت هاجر إرترا زخبر سلامتنا كم وترو نبصحلكم لمون أباسر ساعبنا يتبستفل عليه تاريخ وزعباتات إنمساكم مقالة سومون مالتيو مستقادلاي فتصم جرز جهر نحفشة وزي قعزة قالسونكم دما بفلاي نمرت وعلو ناي سلينا زقال استحستو نباخاتكم قدامي كفالة بيلنا من بالنا تذكروكم تخطاتلتنا لمون مغطلتنا تحزنا لكم إنا قريبنا زلنا كارتا زنكسناكم نتبي بمغطل علالو عفتز حلف الخفال كم استخطاتلكمو تقادلاي فتصم أوج سمهر تاشع زريا كوينم كابتم أبتحت صلاة كبابا زعتو حمشاي الرسو بموهن حدا بصايم أبتحت صلاة كم استرفه قليتلنا دحريز قطله قعزة هيوتهم كمين بره كاتخبا كميلهم وصيهم نحفشاوي مسؤول تأساسر علالاتن لمون أبزخال أي كفال حزنا لكم مسينا لنا نتقادل أي فتصم بسمكم نمسقنا بغتا نمر سخناتنا فتصم أبزخال أي كفالون نقعب سلام أصخ هراي مو تقادل أي برهاني أبتحت خابص على أي تريفو سخم نخطوطو تقسقس اللوخم كمين نبرة تخوند كمين لكم كخبتا كبا وزيهم هراي يغني لي كابتي زحلفة بمقصال هتي تاريخ كنتنو خنفتنينا بفلاي بتا أنا مودة تا برهانين تايكوني مستتحزي أبتحت صلائي مسودق خمي كوينو زبل حطو كاو سلمتاي برهاني أبتحت صلائي وديقو مجمرياكم ما بقى سنايتي زحلفة زقلتنا يوم أبالات كفل هندسة ودب أبتحتي صلائي أب مسمر صلائي أتيم فنجتات كتوكلو خاطو خلون نحنا قاب أبتحتي صلائي تصنحنا صليخنا نبوصتنا نخنحوس أمونغو بروبا مسلوخي كلتنا تراخيبنا مشات سلازنا بره من مخاني تفالتنيها متعنانا متعمنا نابلنا ننحدحنا خلته بصوت قلته نا حبار تقادلتي نا حدا ودب أبالات ننحدحنا تقيسنا التراث أنت حيلتات تغييركم بقى مخنياتو نحنا صلاء متعنا نبلا لنا السوم كأب أنصارو صلاء متعنا بلو انتونا قلنا نحنا أبالاتنا حان تودبينا كلنا تقادلتينا قن السوم ناتم مدب ناتم سراح ناي فنجي متكلم كالن قبل وشت مسمر صلاح خبرو نحنا خاب وشتي مسمر صلاحي دحرناي 3-4 معلت بوع اب تحت مصنح كنوص مسلوخ سلازرها عندنا نزي حجي ابنا نحدنا توخس مستخفته ابزي ابرهانه يوغا برهانه توغيو الام سلازنبره الاقي باوزا غيرو ابكلته كججات زنبره برهانه لا نحنا اب تحت صلاحي نخي نودق عندنا تملسنا اتوشتي مسمرنا يصلاحي نحطو برهانه بمعدو خينا
ከልዕልዎ መካይን መፅአን ወታደራት ኣልዒሎም መኸዱል من ወታደራት ፀላኢ ወታደራት ፀላኢ ምክንያቱ ተወጊኡ ንሕና ኣብታ ግዜ እቲኣ ኣሽምካይ ንውግእ ከነልዕልሲ ነብስና ከማና ይንኽእል ኢና ነርና ናይ ነብሲ ምድሓን ስለ ዝኾነ ኢና ካብ ፀላኢ ኣብ ክንዲ ዝሕዘና ኢልና ኣርሒቕና ንድሕሪት ኣብ ውሽጢ መስመር ፀላኢ ተመሊስና እምበር ዓቕሚ ኣይነበረናን ንብርሃነ ከምብፃይና ተሰኪምና ኣብ ዝኾነ ከነብፅሕ ኣይንኽእል ኢና በቲ ይኹን በቲ ሲ ኩላና ኣብ ትሕቲ ፀላኢ ኢና ዘለና ፀላኢ መፂኡ ንብርሃነ ሒዝዎ ከም ሕክምና ተገይሩሉ ባህል ዳሕራይ ከም ንሰምዖ ከም ሙሩኽ ኣስመራ ነይሩ ካብኡ ኣዲስ ኣበባ ከይዱ በሃል ሕጂ እውን ከም ታሪክ ዝሰማዕናዮ ድሕሪ ናፅነት ብዕላል ብኣካል እኳ እንተዘይረኸብናዮ ኣብ ገሊአን ሃገራት ከም ዘሎን መፂኡ ከም ዝነበረን እዚ ብወረ ዝሰማዕናዮ እዩ ስለዚ ብርሃናይ ብከምዚ ኩነታት ኣብ ትሕቲ ፀላኢ ወዲቑ ነይሩ ፀላኢ ፈኒዎ ድዩ ዋላ ካልእ ድዩ ኮይኑ በቲ ይኹን በቲ ንዞም ዲያስፖራ ደገ ይቕመጥ ኣሎ ማለት እዩ ብሂወት ከም ዘሎ ስርጉፅ ብሂወት ከም ዘሎ መፂኡ ከም ዝነበረ ብወረ ሰሚዕና ብጭቡጥ ንሕና ብኣካል ኣይረኸብናዮ ተጋዳላይ ብርሃነ ኣብ ተሻዓይ ዙርያ ካድር ኣብ ከባባ ፀላኢ ምስ ዝገልፅ ነበረ ምስ ተጋዳላይ ፍፁም ገረዝጊሄር ኣብ ውግእ ሰምሃር ኣብ ከባባ ኣቲኻ ሽዑ ትሕቲ ፀላኢ ሙርኮ ወዲቕካ ብሂወት እውን ድሒንካ ናፅነት ክትርኢ ዝበቕዓኻ ናብ ደገ እውን ኮይንካ ትከታተሎ እንተለኻ እዚ ነካይዶ ዘለና ቃለ መጠይቕ በቲ ብትሕትና ንፅሕፎ ዘለና ቁፅሪ ቴሌፎን ይኹን ካልእ ሓበሬታታትካ ድሃይ ክትገብር በዚ ኣጋጣሚ እዚ ንላቦ ሕራይ ክትቅፅል ፍፁም ትዕላልካ ካብዚ ብምቕፃል ናይ ብርሃነ ኩነታት ከምኡ ኮይኑ እንደገና ካልእ መንገዲ መውፅኢ ሃሰስ ክንብል ተገዲድና ማለት እዩ ስለዚ ሓደ ብርሃነ ተወጊእና ኣብ ትሕቲ ፀላኢ ተሪፉ እቲ ሓደ ከምቲ ዝበልኩም ኣቐዲሙ ነብሰ ቅትለት ገይሩ ካብ ኣብ ትሕቲ ፀላኢ ዝወድቕ ምስቲ ዝነበረ ድኻማትን ካልእን ፀገማትን ታስውምትትያ ወሲድዋ እቶም ዝተረፍና ካልእ ሰለስተ ሕጂ ከመይ ጌርና ንወፅእ ልክዕ ከምቲ ኣብቲ ዝሓለፈ ኣካይዳና ዝነበረ ኣብ ቆጥቋጥ ተሓቢእኻ ብፀላኢ ብማዕዶ እንዳተኸታተልካ ምንቅስቃስ ናይ ፀላኢ በየን ኣሎ ኣንፈታቱ ከመይ እዩ እንዳልካ ድሕሪ ክንደይ ናይ ነዊሕ ጉዕዞ ድምፂ ናይ ብፆትና ንሰምዕ ብፆትና እዮም ዝኾኑ ኢልና ንዘረባ ይንኽእል ኢና ዓቕሙ ኣይነበረናን ልክዕ ከምዛ ናይ ተመን በጢልና ኣብታ መሬት ክንዕዘብ ኣለና ኢልና ግዜ ወሲድና ሰዓታት ወሲድና ምክንያቱ ኣብ ትሕቲ ፀላኢ ናይ ፀላኢ ወዶ ገባ ክኾኑ ይኽእሉ ዋላ ካልእ ክኾኑ ናይ ትግርኛ ተዛረብቲ ኢልና ጥራሕ ክንስታይ ንገብር ሓንቲ ዘተኣማነና ግን ደቂ ኣንስትዮ ብፆትና ክዛረባ ምስ ሰማዕና እዚኦም ኣማን ብኣማን ብፆትና እዮም ኢልና ዓቕሚ የብልናን ዓው ኢልና ክንፅውዕ እውን ሓይሊ የለን በቲ ይኹን በቲ ግን ሓፍ ኮፍ ኢልና ብማዕዶ ዝረኣይና እዋይ ካብቶም ዝተረፉ ብፆትና እዮም ዝኾኑ ምክንያቱ ከምኡ ጋጥም ስለ ዝነበረ ምስቲ ሓፊሻዊ ዓንተበይ ዝጠቐስናዮ በብኩርንዑ ዝተፈላለየ ዘርጠብጠብ ስለ ዝነበሮ ብፆትና እዮም ዝኾኑ ኢሎም መፂኦም ተሰኪሞም ኣብ ደጎሊ እንዳሰብዓ ፀኒሖምና ጩ ተኽላይ ናብኣ ፀኒሖምና ማይ ሰቲና ልክዕ ከምዚ ናይ ግመል ግን ከልኪሎምና እቶም ሓካይም ይኹኑ ዋላቶም ብፆትና ምክንያቱ ምዝቐነናዮም ዝሓለፈ መዓልትታት ፅምእን ጥሜትን ካልእን ሰውነትና ማሲኑ ሕማቕ ስለ ዝነበረ ብዙሕ ማይ ምስታይ እውን ካልእ ሳዕቤን ስለ ዘለዎ ካብዚ የዕሪፎም ብቐጥታ ተኺሎም ናብ ሕክምና ኣብ በዓል ዶክተር ተኸስተ ፍቓዱን ዶክተር ብርሃነ ሃይለን ኣእትዮምና ማለት እዩ ፅሒሙና ኣብዚ ግዜ እዚ ካዕበይ ቦታ በፂሕሞ ልክዕ እታ ቦታ እዛ እንታይ እዮም ዝብልዋ ዝኮነ ኣለኹ ኣብ ሰምሃር እዩ ኣብ ሰምሃር ከም ቅድመ ግንባር ዶክተር ተኸስተ ዝነበሮ ቦታ እዩ ኣብዚ ግዜ እዚ ምስቲ ዝነበረና ፅምእን ምስቲ ዝነበረና ድኻማትን ዶክተር ተኸስተ ይኹን ዶክተር ብርሃነ ኣጋጣሚ ከምቲ ዓንተወይ ኣብ ታሪከይ ዝገለፅኮ ኣብ ሰበር ቀጠውን ንፋለጥ ስለ ዝነበርና ከም ሰብ
ዶክተር ተዋስተ ፍቃዱ ጋጊኒ ናይ ምክንያቱ ቶታሊ ተቀይረ ብርሃና ግን ፍጹም ካኢዚ ትብሎ ፍጹም ማንጀት ናህናት ነበረ ወ ዝኾነ ኣብቲ ግዜቲ ኢንፊዥን ገይሮም ስጋብ ኩሉ ህይወትና ዝረጋጋ ሓደ 2 መዓልቲ እውን ንስቕማት ፀኒሖምና ኣብቲ ግዜቲ ቤት ትምህርቲ ካድር ማሕሙድ ቄሲ እሱዩ ሓላፊ ነይሩ ንኣባላት ዙርያ ካድር እታ ሻዕ ዙርያ ካድር እውን ክከታተልን ክቆፃፀርን መን ተሰዊኡ መን ኣይተሰውአን መን ኣሎ መን የለን ኣብ ሕክምና መፅዩ ከምዚ ኢሎም ዝመፁ ኣለዉ ተባሂሉ መፂና ሓለዋትና ንሕና እንታይ ተባሂልና እቶም ዝተፈላለየ ሓለዋቶም ዘይተፈልጠ ተባሂሉ ተፃሒፉ ነይሩ ቄሲ መፂ ምስ ረኸበና ኩነታትና ከመይ ከም ዝነበረ ኩሉ ሓቲቱና ማለት እዩ ስለዚ እሞ ኣብቶም ሓለዋቶም ዘይተፈልጡ ወፂና ኣነ ቀላታ ሃይለ ግርማይ ድብሎ ናይ ሕርሻ ይመስለኒ እዞም ሰለስቴና ድሕሪ ተወሰነ ግዜ ከዓ ንቦታና ኸድና ቦታና ኣብቲ ዝነበሩ ቦታታ ኣህድታትና ናህና ኣነ ብቐጥታ ንደቀ ኣምሓረ ኸይደ ቀለታ ሃይለ ኣብ ዛገር ካርነሽን ዝነበረት ከቢድ ብረት ናቶም ናብኣ ኸይዱ ግርማይ እውን ናብቲ ክፍሊ ተኸይዱ ማለት እዩ በቲ ይኹን በቲ ኣብታ ግዜቲኣ ኣብ ደቀ ኣምሓረ ቫይናክ ይረኽበኒ ተውጊኡ ነይሩ ኣብቲ ግዜቲ ብደረጃ እና ሓለዋ ሰውራይ ይመስለኒ ተመዲቡ ናብኣ ፀንሓኒ ምስ ረኸብክዎ ስምድ ኩሉ እቲ ታሪኽ ምስ ነገርናየን ምስ ፈለጠን ሻግራይ ኣሎ ምስ ሻግራይ ክትከይድ ኢኻ ተባሂሉ ሽዑ ንሳሕርቲ ኣብቲ ኣሃድታትና ዘለዋ ቦታ ንኸይድ ኣጋጣሚ ካብ ሳሓርቲ ምስ ሻግራይ ምስ ኣተና እቲ ኣሃዱ ተሰሪዑ ፀንሓና ንዓንሰባ ንጋሽ ባርካ ንኽኸይድ እዚ ኣጋጣሚ መምርሒታትን ሓበሬታትን እንዳተዋሃቡ ከሎ ኣብታ ክስታይ ኣብቲ ግዜቲ እቲ ኣሃዱና ፍጹም ተሰዊኡ እዩ ዝብል እምነት ስለ ዝነበሮ ምክንያቱ እቶም ምሳይ ዝኸዱ ኣባላት ናይታ ኣሃዱና ናይታ ኣብ ቤት ትምህርቲ ምሳይ ዝኸዱ ዓየ ኺዳነ ዘርኡ ዓየን ፋጥና ኣዳላን ቅድመይ ናብኡ መፅኦም ስለ ዝነበሩ ኣነ ካብቶም ዝተረፉ ተባሂለ ተሪፈ ነይረ ማለት እዩ ስለዚ እቲ ሕፅር ዝበለ ናይ ታሽዓይ ዙርያ ምረቱን ዝነበረ ፀገማትን እቲ ሓፈሻዊ ዝነበረ መስርሕ ነዚ ይመስል ፅቡቕ ተጋዳላይ ፍጹም ገረዝጌር ፅቡቕ መምርሒ ካትቦም ዘለኻ ተኸታተልቲ ኤርትሪያን ሜድያ ኔትወርክ ሕጂ እውን ናብ ውዕሎ ውግእ ሰሪና ኣብ ትምረቱ ምልስ ከብለከ እንታይ እዩ ሽዑ ዝነበረ ኣብ ውግእ ሰሪና ዝገጠመ ተጋዳላይ ህዝባዊ ግንባር ብኽቱር ሃገራዊ ወኒ ዝተባዕጠ ነይሩ ከም ተቐዲምካ ዝጠቐስከ ፀላእኻ ብኣዝዩ ዝተዓፃፀፈ ሓይሊ ካብ ታንክታቱ ጀሚርካ ብዓቕሚ ሰቡ ኣዝዩ ሓያል ነይሩ እቲ ካልእ ሃዋብ ዝፈጠረን ተጋዳላይ ህዝባዊ ግንባር ኣብቲ ብሓፈሻ ውግእ ሰምሃር ዝነበረ ብሰሪና ከዓ ዝነበረ ሳሕዊ ናይ ሓይልታት በዓል 23 ናብ ከበሳ ሰሜን ደይበን ኢልከ 44 እውን ጉርስር ናይ ከይዳ እቱ ዝነበረ ሓይልስ 70 ኣዝዩ ብዙሕ ከም ዘይነበረ ኢኻ ጠቒስካልና ግን ምስቲ ኣዝዩ ሃገራዊ ወኒ ዝነበረ ተጋዳላይ ህዝባዊ ግንባር ኣብቲ እዋንቲ ሕፅረታት ግን እንታይ ነይሩ ካብቲ ዝገጠመ ሓይሊ ናይ ህዝባዊ ግንባር ምናልባት ናይ ነዋሕቲ ተፖስቲ ሕፅረታት ነይርዎ ድዩ እቲ ተዋጋእ ሓይሊ እቲ እዋንቲ ዝነበረ ናይ ወገን እስከ ብሓፈሻዊ ትንታነኻ ዋላ ኣብቲ ልክዕ ማእዝን ናይቲ ታሪክ ተደምፀኸ ብሓፈሻዊ ትዕዝብትኻን ትንታነኻን ብኸመይ ትገልፆ ሕጂ ብኣጠቓላሊ ክትሪኦ ከለኻ እቲ ዝነበረ መስርሕ እቲ ኩናት ቀሊል ኩናት ኣይነበረን ከቢድ እዩ ብፍላይ ኣብቲ ግዜቲ መንግስቲ ኢትዮጵያ እዚ ናይ ሶማል ጉዳይ ናይ ኦጋዴን ተሳዒሩ በዚ ከዓ ብናይ ኤርትራ ብምሉኡ እቲ ዝበዝሐ ከተማታት ኣብ ትሕቲ ቁፅርና ነይሩ እቲ ውሕድ ዝኾነ ከተማታት እውን ኣብ ትሕቲ ከበባ እዩ ነይሩ እዚ ኣብዛ ግዜ እዚኣ ኣብዛ ውጥር እዚኣ ንደርጊ ናይ ሕብረት ሶቪየት ሓገዝ ዘይተኣደን ኣፅዋር ብገንዘብ ክትመን ከሎ $1 ቢልዮን ዝዋግኡ ንብረት ረኺቡ እዩ ሓገዝ ረኺቡ እዩ ስለዚ
ኣብቲ ምስናህና እናፃፂርና ክትሪኦ ከለና ሓንቲ ወይ እውን ጠቂሰዮ ነይረ እቲ ቅልሲ ናይ ፃፀን ናይ ሓረማዝን ባእሲ እዩ ምክንያቱ እቲ ዝያዳ ሓይሊ ናይ ተጋዳላይ ግን ከምቲ ኣቀዲምካ ዝጠቀስካዮ ወኒ ድልየት ናፅነት ብዝለዓለ ደረጃ ተበጃውነት ንሃገር ክብል ሂወቱ ዘይበቃቀ እሞ ብዓይነት ከዓ ከመይ ዝኣምሰሉ ሙሩፃት ውፆት ዝወሰደ ኩናት እዩ ቀሊል ኣይነበረን ሰምሃር ከም ዝኾነ ካልእ ክትሪኦ ኣይኮንካን ምክንያቱ ብሓፈሻ ክትሪኦ ከለካ ዋላ እውን ብዝለዓለ ደረጃ እቶም ስትራቴጂስት ናህና ዝፈልጥዎን ክሳይ ዝገብሮ እንተኾነ ኣብቲ ሚዛን ሓይሊ ናይ ፀላኢ ብዓቅሚ ሰብ ይኹን ብኣፅዋር ሰማይን ምድርን እዩ መግለፂ እውን የብሉን ከምቲ ቀዲምና ዘለናዮ ደርጊ ዘይተኣደነ ነዛ ፀባብ ኣሃዱ ኣቀዲምና ዝጠቀስናያ 5 ኣጋር ተዋጋኢ ሰራዊት ማሊሻን ካልኦት ከምዚ ዝጠቀስናዮ መካናይዝድ ቢኤም ታንከኛ ረሻሻት መድፍዕ ብብዙሕ ሻለቃታት ዝቆመ እዩ ናህና ግን እተን ውስናት ቁፅሪ እየን ተደማሚረን ደጊመ ዝገልፀን 2 ብሪጌድ እውን ኣይኣክላን እየን እቲ ዝነበረና ዓቅሚ ናይ ከቢድ ብረት ምስ ውሕድ ወሃቢ ደገፍ ሓይሊ በቃ እቲ 2 ብሪጌድ ክብሎ ዘለኹ እኮ ዋላ እውን እቲ ከቢድ ብረት ኣብኡ ኣትዩ እዩ ምክንያቱ 2 ሓይሊ ዝኣክልን ነይረን ኣብቲ ግዜ እቲ ስለዚ 2 ተፋናኒቶ ኮንካ ብሓይሊ ክትሪኦ ከለካ ሰማይን ምድርን እዩ መግለፂ የብሉን ጥራሕ እቲ መግለፅነት ናይ ተጋዳላይ በጃ ሃገርስ በጃ ህዝቢ ዝሓልፍ ውፉይ ንመስዋእቲ ድልውን ቅርብነትን ስለ ዝነበረ እምበር ዝኾነ ይኹን ዝመጣጠን ሓይሊ ይነበረ ብዓቅሚ ሰብ ይኹን ብኣፅዋር እዚ እቲ ዝኸፍአ እቲ ዝመረረ ኩናት ኣብ ናይ ሰምሃር እሱ ጥራይ ዘይኮነ በኣፅዋርን ብዓቅሚ ሰብን ጥራሕ ባህሪ ንባዕሉ ካልእ ተፃባኢ ካልእ ውግእ ንባዕሉ ኣንፃር ባህሪ ክትዋጋእ ኣብቲ ግዜ እቲ ወርሒ 7 ባፅዕ ኩልቦዲሰሎን ብፀሓይ ኢኻ ሂወትካ ዝማስን ስለዚ እናፃፂርካ ክትገልፆ ከለካ ብጣዕሚ ከቢድ ከም ዝነበረ ይግለፅ ዝኽእል ፅቡቅ ተጋዳላይ ፍፁም ዝኸበርኩም ተኸታተልቲ ኤርትሪያን ሜድያ ኔትወርክ ከም ተጋዳላይ ፍፁም ዝገልፆ ዘሎ ኣብዚ እዋን እዚ ኣብዚ ውግእ ሳሊና ዝካየደሉ ዝነበረ እዋናት ዳርጋ ምልእቲ ኤርትራ ተሓሪራትሉ ዝነበረት እዋን ካብ ኩሉ ኤርትራ ዳርጋ 5 ከተማታት ጥራሕ ሓራ ዘይወፃ ዝነበራ እምበር ህዝቢ ኤርትራ ደቁ ሓቆፍ ዓወት ሙሉእ ተረጋጊፁ ዝበሃለሉ ዝነበረ እዋናት ገለ ክፋል ባፅዕ ሓራ ዘይወፀ ነይሩ ዓዲ ቀይሕ ኣስመራ ዓሰብ ከምኡ ድማ ሓንቲ ካልእ ከተማ ነይራ ባረንቱ እዚአን ነይረ እምበር ምልእቲ ኤርትራ ተሓሪራትሉ ዝነበረት እዋን እዩ እዚ ውግእ ሳሊና ዝካየድ ዘሎ እንታይ ይፈጢሩ ብዚ እዋን እዚ ግን ከምዚ ፍፁም ዝገለፁ ዘይተኣደነ ሓገዝ ናይ ሩስያ እዚ ከይኣክል ደርግብቲ እዋን ቅድሚቲ እዋናት ዝነበረ ኣብ ሶማል ውግእ ገጢሙ ላዕለዋይ ኢድ ሒዝሉ ዝነበረ እዋናት እዚ እዋናት እዚ ኣሜሪካ እውን ትሕግዞ ይነበረት ናብቲ እዋን ግን ኣብኡ ተዓዊቱ ስለ ዝመፀ ሶማል ፍናኑን ወሲኹ ስለ ዝመፀ ብርእሲ ናይ ሩስያ ሓገዛት የከራማራ ድል ብኤርትራ ይደገማል ዝብል ዜማ እውን እናዜመዩ ነቲ ዓወታት ዝግዝግዝ ነይሩ ተጋዳላይ ህዝባዊ ግንባር ድማ ምዝላቕ ኣካይዱ ኣብቲ እዋን እቲ ንዝተናውዕ ብዝድሕሪ ዝተናውዕ ቃልሲ ተዓዊቱ እዚ ተጋዳላይ ፍፁም ናባኸ ክመፅእ ካብ ውግእ ሰምሃር ሕጂ እውን ኣይከውፃካን እየ ተኸታተልትና ኣብዛ ነጥብ እዚኣ እንታይ ኣላ ኣብ ውግእ ሰምሃር እናክዝከር ሓንቲ ዘስተምምን ፍፃሜ ኣላ ኣብ ከባቢ ጨንጓር ታባያ መስለን ኣብ ሓደ መዓልቲ 3 መራሕቲ መሳርዕ ተተኻኺዮም 3ቲኦም ድማ ዝተሰውኡሉ እዋናት ነይሩ ፍፁም ብኣካል ትዝክሮ ኣስማቶም እውን ኣብ ሰነድ ሒዘ ኣለኹቶም ኣብ ሓንቲ መዓልቲ 3 መራሕቲ መሳርዕ ተባራርዮም ሒዞማ ነታ መስርዕ 3ቲኦም ድማ ተሰውዮም ናብቲ ራብዓይ መርሓ መስርዕ ኣሰጋጊሮም ኣብታ መዓልቲ እያ እዞም ዝገልፆም ዘለኹ ተጋደልቲ እዚኣቶም ተቀዳማይ ነታ መስርዕ ሒዝዋ ነበረ ተጋዳላይ ዮሃንስ ኮማንድስ ይበሃል ኮማንድስ ሽዑም ዝተሰውኦ እውን ኣብ ጨጓር ታባይ እዚ ካልኣይ እውን ተጋዳላይ ዓልዮ መሓመድ ሒዝዋ ዓልዮ መሓመድ እውን ኣይፀንሐን ተሰውዩ ሳልሳይ እውን ተተኪዩ ተጋዳላይ ዓማ እውን ኣማሲኡ ነታ ፀሓይ ከዕርባይ ከኣለን እሱ እውን ተሰውዩ ኣብ መወዳእታ ነታ መስርዕ ተጋዳላይ ኣድሓኖም ዝተባሃለ ብፃይ ሂወ ተራባዓይ ግን ብሂወት ሰሪሩ ቀፂሉ እቲ ዳሕራይ እዋን እውን ከመይ
ናጽነት እዚ ከስተማቕሮ ክኢሉ ዲ ኣይከኣለን ታሪክ ይምስክሮ ብዝኾነ ግን ታሪክ ውግእ ሰምሃር ከምኡ ድማ ሰሊና መሕለፍያን መደንፆን ፍጻመን ናይ ታሪክ ተባሂሉ ዝግለጽ ከም ኩሎም ትፈልጥዎ ተኸታተልትና ብፍላይ ሓድሽ ወለዶና ድማ ነቲ ታሪክ ዕምቆት እናክተኣትዎ ዘስደምመካ ሰራውር ናይ ታሪክ ኢኻ ትረክብን ተንብብን ተጋዳላይ ፍጹም ናባኻ ተመሊሰ ኣብዚ ኩሉ ክትጥቀስ ዝፀንሐ ውግእ ናይ ሳሊና ናይ ሰምሃር ከምኡ ናይ ሳሊና ውስለ ዘለና ዘይሕከኹ ፍጻሜታት ናይ ታሪክ ኣብ ዝሓለፈ ጠቂስካ ነርካ እዝና ክዝከር ካልእ ምስኡ ክጥቀስ ኣለዎ ትብሉ ነጥብታት እንታይ ኣሎ ክንናትኻል ነጥብና ምስጋርና ካብ ውግእ ሳሊና እናወፃና ስለ ንኸይድ ዘለና ሕጂ ደጋጊመ ክገልፃ ዝኽእል እቲ መግለፂ የብሉን ብዝኾነ ይኹን መንገዲ ዋላሲ ትምረት ኣነ ገልፀ ክወጦ ግን ኣይክእልኒ ምክንያቱ ምረት ልዕሊ ምረት ካልእ እንታይ እሞ ኣብኡ ብፆትካ ተደፊኦም ክትርኢ በቲ ተውጊኦም ዝኣልዮም ሕክምና ሲኢኖም ከውዩ ክትርኢ ከቢድ እዩ ማለት ናይ ሳሊናን ሰምሃርን ብኣጠቓላሊ ምስቲ ደጋጊመ ዝገልፆ ናይ ባህሪ ጉዳይ ዝለዓለ ፀገምን ሽግራትን ከም ዝነበሩ እዩ ዝያዳ ኣብዚ ብፃይ ግርማኣለም ተኪኤ ሳሊና 77 ብፍሉይነት ጠቂስዎ ዘሎ ወዲ ዕንጨይቲ ተተሪኹ ዘሎ ኩሉ ናብኡ ዝወሓለት ውዕሎታቱን ፍጻሜታቱን ብኣካል ዝነበረ ተጠቂሱ ስለ ዘሎ እሱ ዝያዳ ምንባብ ዝሓሸ ኮይኑ ይስማዓና ኣነ ምክንያቱ ኣብዚ ግዜ እዚስ እዚ ክትብሎ ይትኽእል ኒኻ ማለት ምረት ካብ ምረት ንላዕሊ እንታይ ክትገለጽ ምረት ማለት እኮ መወዳእታ ዘይብሉ ፀገም ሽግር እዩ ስለዚ መግለፂ የብሉን ኮታ ንሕሰሙን ንምረቱን ተጋዳላይ ነዚ ኩሉ ሽግራት ፀገማት ተፃዊሩ ከዛ ህልውቲ ሃገር ኣምፅኡ ማለት እዩ ስለዚ ዝሓለፈ ቀዳማይ ክፋል ጠቀስካዮ እውን ኣብ ውግእ ሰሊና ዝተሰውኡን ዝጠፍኡን ተጋደልቲ ኣንጎእ ናይቲ ሰውራን ናይቲ ገድልን ዝነበሩ እዮም ኢልካና ልክዕ ምክንያቱ ላመት ናይቲ ውድብ እዩ እንተበልናዮም ከ ዝሓሸ ምክንያቱ እሶም ስለ ዝተበጀቡ በጃ ስለ ዝሓለፉ እዛ ሃገር ህልውቲ ክትኮን ክኢላ እቲ ዝኸይድ ቃልሲ እቲ ዝነበረ መስረሕ ናይ ቃልሳ ቀፃልነቱን ቀፂሉን ኣብ ዓወት ደረጃ በፂሕን ማለት እዩ ስለዚ ብዘይ መስዋእቲ ዝተረኽበ ዓወት ኣይኮነን እዚ ቀሊል መስዋእቲ እውን ኣይከፈልናን ቀሊል ኣይነበረን ፅቡቅ ተጋዳላይ ፍጹም ገረዝ ገይር ናብቲ ካልእ ሸነኻት ናይቲ ቃልሲ እውን ክንሰግር እንዲና ተኸታተልትና ግን ውግእ ሳሊና ቀድራታት ጎላጎል ሳሊና ገለ ንብሎም ኣለና ብዛዕባ እውን ቁሩብ ብዛዕባ ሳሊና ዘሎ ቦታታት ኣምር ከነትሕዞም ምናልባት ባዕልኻ ከይሰፍሓካ ተኸታተልትና ብዳታ ዝሓዝክዎን ባዕለይ ክገብፀልኩም ኣብ ዕለቕልቕ ሳሊና ኣብ ናይ 23 ታሕሳስ 77 ኣብ ዘውጉሐ ለይቲ ፀላእን ገስጋስ ተጋደልቲ ንምዕንቃፍ ነቶም ሰለስተ ክፋላት ናይ ሰሊና ታጨው ሰሊና ኢናተን ብማይ ዕለቕሊቓ ንብላ ኣብኣይ ከምፃኩም ደለ ነተን ሰለስተ መከፋፈለ ጋብላታት ናይ ሰሊና ይፈኒወን ሰንካ ሓንቲ መኸዘኒ ዝነበረት እያ መህፈፊ ነይራ መርጊ ናይ ጨው ተባሂለን ዝፍለጣ ዓበይቲ ቀድራታት ሰሊና እዩ ይፈኒወን ደን ቀድራታት ሰሊና ዝበሃላ እዚአን ማለት መኸዘኒ መህፈፊ መርጊ ናይ ጨው እየን ነይረን በዘን ሰለስተ ዓበይቲ ጀነሬተራት ኣብኡ ዝነበራ ተጠቂሙ ካብ ባሕሪ ማይ ብምጭንቋዕ ንጎላጎል ሰሊና ዘን ጠቀስናዮ ማለት እዩ ካብ ዓንቆር ንላዕሊ መሊእዎንን ምስ ባሕሪ ድማ ሓዋዊስዎንን ተጋዳላይ ድማ ኣብዚ ደረቕ መሲሉ ዝኣትዎ ቦታ ይሽዑ ዕልቕልቕ ኢሉ ተዋሒጡ ክሳብ ኣፍልቦም ዝበፅሐ ፍጻመ ተኸሲቱ ማለት እዩ በዚ መሰረት ከዓ መጥቃዕቲ ሳሊና 23 ናሓሰ 77 ሰዓት 2:10 ደቂቕን ተጀሚሩ ማለት እዩ ኣብቲ ታሪክ ምርኩስ ገይረ ረኺበ ከም ዘለኹ ፍጹሙን ብኣካል ዝወዓለሉ ነገር ልክዕ ብልክዕ ብዳታ ክኾን እየ ዘምፃልኩም ዘለኹ እምበር መን ይንገር ዝነበረ መን የርድእ ዝቐበረ ይትኹነት ተኸታተልትና ንምውሳኽ ዝኣክል ንውግእ ሳሊና ናይ 77 ጎኒ ጎኒቶም ግንባሮም ንዓረር ዝውፍዩ ዝነበሩ ተጋደልቲ ዝባ ግንባር ናይ ውሽጢ ሃገር ማለት ናይ ውድብ ጋዜጠኛታትን ናይ ወፃኢ ጋዜጠኛታትን ብኣካል ተሳቲፎም እዮም እቲ ፍሉይ ግን ናይ ውሽጢ ሃገር ተጋደልቲ ጋዜጠኛታት ልክዕ ማዕረ ተዋጋእቲ ሓይልታት ኣብ ውሽጢ ሳሊና
ኮይኖም ፀብፃቦም መካየድ ነይሮም ካልእ ጋዜጠኛታት ልክዕ ማዕረ ተዋጋእቲ ኣብኡ ተሳቲፎም ኢልና ናይ ወፃኢ ኣብኡ ካብ ዝነበሩ እውን ካብ ፍፁም ዝተቐሶስቲ ዳታ ሒዘ ስለ ዘለኹ ኢለ ቁሩብ ፍንትት ኢሎም ኣብ ደንደስ መንገዲ ባቡር ከባቢ እንዳ ሚካኤል ኮይኖም ካሜራታቶም ኣዋዲዶም ዝከታተሉ ናይ ወፃኢ ጋዜጠኛታት እውን ነይሮም ካብቶም ሽዑ ኣብኡ ዝተሳተፉ ጋዜጠኛታት ወፃኢ ኣስማቶም ንምጥቃስ ተኮይኑ ተኸታተልትና ንዳታ ክተርፍ ማለት እዩ ሳይሞን ድሪንግ ማይክል ዌልስን ዝበሃሉ ጋዜጠኛታት ቢቢሲ ብኣካል ተሳቲፎም ኣብ ውግእ ሳሊና ዋላ እኳ ምሕድግ ዝበለ ኣብቲ መንገዲ ባቡር ኮይኖም ይከታተልዎ ነይሮም እቶም ናይ ውድብ ጋዜጠኛታት ግን ኣብ ማእከል ሳሊና ጋዜጠኛ ሳይሞን ሽዑ ካብ ዝሰደዶ ኣብ ውሽጢ ሩስን ዓውደ ውግእ ኮይኑ ኣብ ካሴት ዝቀረፆ ድሒሩ ብመንገዲ ሬድዮ ቢቢሲ ወርልድ ሰርቪስ ፎር ኣፍሪካ ብዛዕባ ውግእ ሳሊና ንዓለም ከም ዝክብል ኣቃሊሒ ነይሩ ካብታ ኣሰነዳ ማለት እዩ ሕጂ ልክዕ 2:40 ድሕሪ ቀትሪ 23 ታሕሳስ ናይ 77 ኮይኑ ኣሎ ተጋዳላይ ህዝባዊ ግንባር ኣብ ከባቢ ቤተ ክርስቲያን እንዳ ሚካኤል ተበጊሶም ናብ ሳሊና ናብ ኣልቬይዝን ገጾም ይምርሹ ኣለው ከቢድ ብረት ህዝባዊ ግንባር ንሳሊና ብፃዕቂ ይድብድብ ኣሎ ተጋደልቲ ናብ ማዓስከር ሓይሊ ባሕርን ፋብሪካ ጨውን ገጾም ይግስግሱ ኣለው ነቲ ኣብ ቅድሚኦም ዘሎ ድፍዓት ኢትዮጵያ ንምፍራስ ትሑት ግምት ዝሃበው ይመስሉ ተጋደልቲ ህዝባዊ ግንባር ኣብዚ ከባቢ ንሰራዊት ኢትዮጵያ ዘማኽሩ ዘለው ሰቤታውያን ኣማኸርቲ ብቋንቋ ርስያ ገይሮም ንሓድሕዶም ክመኸሩ ብናይ ኤፍኤም ሜትር ባንድ ሬድዮ ገይረ እሰምዖም ኣለኹ ክብል ትንታኒ ህቡ ማለት እዩ ካብ ውሽጢ ባፅዕ ተጋዳላይ ጋዜጠኛ ናይ ወፃኢ ማይክል ትሪንግ ዝኸበርኩም ተኸታተልቲ ሽዑ ትሒዙ ሕብረተሰብ ቤት ኣብ ማእኸል ናይቲ ውግእ ኮይኑ የማኽር ነይሩ ማለት እዩ ካልእ እውን ዝኸበርኩም ተኸታተልቲ ኤኤምኤን ኣብዚ ፍፃመ ውግእ ሳሊና ምስዞም ናይ ቢቢሲ ጋዜጠኛታት ብተወሳኺ ውሩይ ኣሜሪካዊ ጋዜጠኛ እውን ተሳቲፉ ነይሩ ንሱ እውን በጎኑ ኣብቲ ሳሊና ሓይሊ ባሕርን ንሱ እውን እቲ ቀዳማይ መጥቃዕቲ ሳሊና ብዓይኑ ዝተዓዘቦ ከም ዝስዕብ ክብል ፀብፂቡ ነይሩ 23 ታሕሳስ ምስ ሳይሞን ድሪንግ ከምኡውን ማይክል ዌልስ ዝበሃሉ ጋዜጠኛታት ቢቢሲ ኮይኑ ኣብ ደንደስ መንገዲ ባቡር ፊት ቤተክርስትያን እንዳ ሚካኤል ንስርሐይ ኣብ ጥዕመኒ ቦታ ሒዘ ነቲ ስራሕ እከታተሎ ኣለኹ ኣብ ሓይሊ ባሕሪ ሳሊናን ፋብሪካ ቸሜንቶን ከባቢ 6,000 ሰራዊት ኢትዮጵያ ኣሎ እቲ ካብ ብጌሓቱ ሰላም ሰፊንዎ ዝወዓለ ከተማ ባፅዕ በቲ ከቢድ ድሕሪ ዕዳጋ ዝፍነ ዘሎ ሞርታራት ህዝባዊ ግንባር እናወፅ ኣሎ ክልተ ሰዓልቲ ናይ ክፍሊ ዜና ህዝባዊ ግንባር ኣብዚ ውግእ ተሳቲፎም ኣለዉ ሕጂ ከባቢ ሰዓት 2 ፈርቃን ኮይኑ ኣሎ ተጋደልቲ ደቂ ኣንስትዮ ዘለዎ ሓይልታት ህዝባዊ ግንባር ካብ 2.6 ሜትሮ ብራኸ ዝነበሮ መንገዲ ባቡር ገምገም ሰሊና ተበጊሶም ንናቫል ቬስ ሳሊናን ንምጥቃዕ ንቅድሚት ይምርሹ ኣለው ተጋደልቲ ህዝባዊ ግንባር ጉዕዞኦም ንቅድሚት እዩ ዘሎ ብወገን ሰራዊት ኢትዮጵያ ዘለዎ ቦታ ሓንቲ ጂፕ ናይ 105 ሚሜ ፀዓነት ወተሃደራዊት መኪናን 2 ኣውቶቢላንዳ ታንክታትን ካብቲ ቅድሚ ፋብሪካ ዘሎ ስራሓት ጣልያን ህንፃ ካስቴሎ ወፅአን ሻምቡቆታትን ናብ ተጋደልቲ ኣቕኒዐን ክትኩሳ ይርአን ኣለኹ ብሰማይ F5 ሚግ 21 ከምኡውን ካምቤራ ስራሓት ሶቪየት ነፈርቲ ብደቡብ የመናውን ኣብረርቲ እናተመርሓ ኣብ ልዑል ብራኸ ኮይነን ቦምባታት ኣብ ልዕሊ ተጋደልቲ ህዝባዊ ግንባር ብፅዑቕ ኣብ ምዝናብ ይርከባ ኣለዋ ክብል ፀብፃቡ ካይዱ ብትእዋት ብቐጥታ ናይ ደገ ጋዜጠኛታት ንምግላፅ ዝፀብፀቦ ዝገልፀልኩም ዘለኹ እዚ ኣብዚ ዝተሳተፈ ጋዜጠኛ ናይ ወፃኢ ድማ ዳንኮነል እዩ ነይሩ ስለዚ ትምረት ኣዝዩ ብዙሕ እሞ ተጋዳላይ ፍፁም ገረዝጊሄር ማዕረክ እንደ ኣማኸርቲ ናይ ሶቪየት ጥራሕ ዘይኮኑ እንተላ የመናውያን ኣብረርቲ ነፈርቲ ኣብቲ ኩናት እጃሞም ከም ዘበርከቱ እዩ ዝገልፅ ዘሎ ስለዚ ኣብዚ ኩሉ ኣጠቃላለየ ሓገዛት ናይ ደገ ዘይተፈለየ ውዕሎ ሳሊና እናኣተኸና ክዝክር እንታይ ትብል ብተወሳኺ ምስ ዝተጠቐሰ ኣብቲ ናይ ሓገዝ ናይ ደገ ሓገዝ ናይ ደገ ሓገዝ ከም ተቐዲምና ተጠቐስና እየ ናይ ሕብረተሰባውያን ጥራይ ዘይኮነ ኪባውያን እውን ነይሮም እዮም የመናውያን ነይሮም እዮም ብዝኾነ ይኹን ናይ ምብራቕ ኣፍሪቃ እውን ናይ ምብራቕ ጀርመን እቲ ብበዓል ኪባ ናይ ምልሻ ሰራዊት ክምልምልሎም ከለዉ ብምብራቕ ጀርመን ከዓ ናይ ስለያን ናይ ምክትታል ጠለፋን ኣስተምህሮታትን ትምህርቲ ንህቡ ነይሮም እዮም ኣብኡ እውን ከም መራሕቲ ከም ተዋሳእቶም ዝነበሩን ይግለጽ እዩ ሊባውያን እውን ተሳቲፎም እዮም ሊባውያን ሊብያ እውን ተሳቲፎም እዮም ብሙላም ዝሳ ናይ ማሕበርነት ትብል ማሕበርነት ትብል ሕቑፎ
ዝፈጠረታ እንደ ደርጊ ከዓ ኣብቲ ግዜ ናይ ብሓቂ ሓቀኛ ማሕበረነት ዝኽተል ወይ ብዘየገድስ እሱ ንሕብረት ሶቪየት ከሲቡ እቶም ሰዓብቲ ናይ ሕብረት ሶቪየት እዞም ክንጠቕሶም ፀናሕና ሊብያ፣ የመን፣ ኩባ፣ ምብራቅ ጀርመን በቢናቶም ፕሮፌሽናላት ኣስተምሮ ተሳቲፎም እዮም። ናይቲ ኩናት ዝያዳ ፀላኢ ደርጊ ክዕወት ከም ዝኽእል ዝያዳ ንሶራ ኤርትራን ድሕሪት ከም ዝምለስ ዝገበሩ ናይዚኦም ናይ ወፃእተኛታት ሓይሊ ከም ዝነበረውን ካብቲ ኣብ ታሪክ ክትጥቀስ ዝግብኦ ሓቂ እዩ። ፅቡቅ ተጋዳላይ ፍፁም። ኣብዚ ኩሉ ጉዕዞ ታሪክካ ክንደይ ዝኣክል ናይ መውቃዕቲ ኩነታት ኣጋጢሙካ? ኣብዚ ከውግእ ሰሪና ዘይኮና ንገልፅ ዘለና ሕጂ ካብ ምስላፍካ ክሳብ ኣብ ዕለት ናፅነት ዝነበረ ጉዕዞ ብጉዕዞ ማለት እዩ። ኣጋጣሚ ብዝተፈላለየ ዓውደ ውግኣት ብዝተፈላለየ መንገዲ 8 ግዜ ተወጊአ ኣለኹ። እቲ 3 ደረጃታት ፈለይኻ ፎኪስ፣ ማእኸላይ፣ ከቢድ እናበልካ እቲ ዝኸበደ ግን 3 ከበድቲ መውጋእቲ ኣጋጢሙኒ። እቲ ሓንቲ ኣብ ናቕፋ 79 ተበግሶ 79 ሓንቲ ኣብ ማዕሚደ ናይ ማዕሚደ ኩናት እታ ሳልሰይቲ ንብላ ከዓ ናይ ደቂ ሸሓይ ናይ መቐርካ ውግእ እዩ። ብፍላይ ኣብዚኣ ዝያዳ ክጠቕሳ ዝደሊ ክገልፆ ዝግባኣኒ እቲ ኩናት ብጣዕሚ ከቢድ እዩ ነይሩ። ዘኽብዶ ከዓ ከምቲ ኩሉ ግዜ ባህሪ ዝበልናዮ እቲ ቀማምጣ መሬት ዓበይቲ ደናጉላን ኣኻውሕን ቆልቋል ዝመልኦን ብዙሕ ክስታይ እዩ። ንባዕሉ ፀላኢ ብከቢድ ብረት ክድርብየልካ ከሎ እቲ ኣኻውሕ ተፈንጪሉ ንባዕሉ እስከዦታት እዩ ዝኸውን። ኣነ ኣጋጣሚ ንፀላኢ ጋ ኣቢልናዮ ካብቲ ናህሩ ንድሕሪት መሊስናዮ ንዓዲ ገብሩ ገፅና ክንድይብ ኣብ ደም ሰብኣይ የዝህረም። ኣብ ደም ሰብኣይ የዝህረም ንመጀመርያ ግዜ እቲ ዶሽኳ ዝተታሓዘሉ ሻዕ መዓልቲ እያ። ኣብዚ ንዓይ ተሰኪሞምኒ ገባር ንዓድና እምን ከብፅሑ 4 ግዜ ወዲቖምኒ። ሓደ እቲ ቦታ ንባዕሉ ትቀማምጣ መሬት ከምቲ ኣኻዊሑ ቀፃሊ እውን ናይ ደብዳብ ስለ ዝነበረ እቶም ተሰኪሞም ዝነበሩ እውን ነብሰ ገርግሽ እያ ክስታይ ይኾኑ። ካልእ እቲ ዝኸፍአኻ ባዕሉ ንህቢ ንባዕሉ ካልእ ባህርያዊ ካብቲ ባህርያዊ ፀገማት ዝበልናዮም ባህሪ ባሩድን ደምን ናይ ዝኩሉ ጨናት ኣብቲ ከባቢ ዝነበሩ ናሃብ መፅኦም እቶም ተሰኪሞም ዝነበሩ 4 ግዜ ወዲቐ። 4 ግዜ ኣብ ጋሬዛ ወድቕ ኣለኒ ላሕራይ ዳሕሪ ክንደይ ብክንደይ ኮለል ደቂ ዓዲ ስለ ዝኾኑ እሶምን ንባዕሎም ሓቆም እዮም። ናይ ሂወት ሕቶ እዩ። ካብቲ ደብዳባት ካብቲ ምፍንጫል ናይ ዝነበረ ኣኻውሕን ንህብን ባዕሉ እውን ፀገም እዩ ነይሩ። ኣብ ሕክምና በፂሕምካ? ዓድና እምን ሕክምና በፂሐ። ኣብኣ ግን እንታይ ኣላ ተጋዳላይ ፍፁም? እዞም ሰባት እዚኦም እንታይ ሰሚዐ ኣለኹ ናብ ሕክምና ምስ ተብፅሑካ እቲ ተቐበለካ ዶክተር ሳላ ናቱ ሓይሊ እምበር እግርኻ ታሽዑ ተሃሪማ ነበረት ናርጋ ናብ ምቁራፅ ትቀራረብ እምባራ ብሳላ ትሽዑ ዝገበረልካ ልዑል ሓገዝ ናይቲ ዶክተር ግን ከምዚ ኢልካ ሎሚ ብክልተ እግርኻ ክትረግፅ ከምዚ በቃዓኻ ይንገር እሞ እስከ ብዛዕባ እዚኣ ቆረብ ክትብለና ምሳኣ ስለ ተኣሳሰረ እቲ ዶክተር እውን ክትገልፆ። ልክ ኣለኻ ናይ ብሓቂ እዛ የማናይ ኢደይን የማናይ ፀጋማይ እግረይን ስለ ዝነበረ ካብቲ መስርሕ ንባዕሉ እቲ እግረይ መሽሚሹሲ ፍልሖ እዩ ነፍሰይ ባዕለይ ብጨና ፀሊአ እያ። ዋላ እውን ደቂሶ ከለኹ ከበርታ ካብዚ ንላዕሊ እየ ዝክደን ነይረ። ምክንያቱ ዋላ ደይ ተቆርፅዋ ኣብ ዝብለሉ ደረጃ ይበፅሕ ነይረ። ብሂወት እናሃለኻ ስፈሊሕኻ ፈሊሑ ልክዕ ከምዚ ኩምር ኢሉ እቲ ፍልሖታት ነዚ ሕጂ ከመስግኖ ዝኽእል ዶክተር መኮንን ሃይለ እዩ። ዶክተር መኮንን ሃይለ መፀካ እንዴ ተጋዳላይ ፍፁም ተኸታተልትና ብፍላይ ሓደስቲ ወለዶና ረኣይዎም እቲ ታሪክ ኤርትራና ማዕርክ ክንደይ ስንክሳር ምዃኑ ብሂወትን ከሎ ዝፈለሐ ተጋዳላይ ህዝባዊ ግንባር እኳ እዩ ዝዓለና ዘሎ ፈሊሓ ብለና ኣሎ። ትቅፅል ፍፁም
እጂ ከም ዝበልኩ ካብ ኩቱር ሕክምና ዘይምርካብ ነዊሕ ጎለል ምባል እቲ ማህረንቲ ፍልሑን ፍዕሉሕ እዩ ኣብ ሕክምና ዓድና ኣብ ምንፈጥሑ ዶክተር መኮንን ሃይለ ይጠቕበለኒ ዶክተር መኮንን ሃይለ ምስ ረአየ ልክዕ እቲ ዝግባእ ቦታ ካብ ኣቐሚጦምኒ እቲ ናይ ሕክምና መስርሕ ጀሚሮም ስቲል ዋላ እቲ ናይ ሕክምና መስርሕ እናካየደ እቲ ናይ ፍልሖ ነገር ኣይቋረፀን ብዙሕ ሕክምና ስለ ዝደንጎየ እዩ ሕሉፍ ሓሊፉ ኣነ እዛ እግረይ ግደፍዋ ቁረፁን ዶ ኣብ ምባል ደረጃ በፅሐ ምክንያቱ ነብሰይ ፀሊአ እያ ብጨና መወዳእታ ዶክተር መኮንን ሃይለ ከምቶም ፎኪስ መወጋእቲ ማእኸላይ መወጋእቲ ዝነበሮም ዘይኮነ ብፍሉይ ክንክን ገይሩ ንዓይ ኣፅኒሐኒ ዝተወሰነ ከባቢ 10 መዓልቲ ክኸውን ባዕሉ እናተኸናኸነ እንዳኣለየ በቲ ሕክምናዊ ዓይኒ ገለ ለውጥታት እናረኣዮ እቲ ንብሎ ነበረ ኣነ ዝብሎ ዝነበርኩ ዘረባ ከይሰምዐ በቲ ስነ ምግባር ናይ ሕክምናን ካልእ ሞራል እናሃበ ኣጆኻ እንዳበለ ኩሉ ነቲ ዝነበረ ፍልሖ በብቁሩብ እንዳጎደለ ምክንያቱ ይኸይድ እንተወሰነ ስራሕ ሰሪሑ መፅኡ ኣብታ እግረይ ዝቀዳደም ቀስ እንዳበለ እቲ ናይ ፍልሖ ነገር ተዳኺሙ ክእለ ጀሚሩ ቁርብ ናይ እቲ ዝነበረ ናይ ምግልን ካልእን ጨናታት እናጎደለ መፅኡ ደም ክብል ቲፍቲፍ ክብል ምጀመረ ባዕሉ ናብ እንዳ ኦርቶላከረን ሒዙ ንኸይዱ ተጋባ ተሓኻኽማ ነቶም ዝነበሩ ብከምዚኣን ሒዝናዮ ፀኒሕና ብከምዚ ሓዝቦ ኢሉ ስርሑ ወዲኡ ክኸይድ ከሎ እግርኻ ካብ መቁረፂ ድሒና ኣላ ኢሉኒ ስለዚ ካብዚኣ ተበጊሰ እዚኣ እግሪ እዚኣ ናይ ዶክተር መኮንን ሃይለ እግሪ እያ ትብላ ስለዚ እቲ ዘጋጠመ እዚ ንመስል ነይሩ ናይ ደቂ ሸሓይን መቐርካን ጉዳይ ኣዝዩ ድንቂ ነገር እዩ ተጋዳላይ ፍጹም እዚ ከምዚ ገይሩ ዘስረረካ ተጋዳላይ ሓኪም መኮንን ኩነታ ህላው ኣብዚ እዋን እዚ ከመይ ኣሎ ናጽነት ክብቆንዱ ዝተመቐረት እዩ እስከ ቁሩብ ተኸታተልትና ናይ ኣጋጣሚ ብሂወት የለን ናጽነት ከስተመቐሩ ህይወት ኣይረአያን ኣጋጣሚ ኣነ ሻ ኩሉ ግዜ እዚኣ ከምናቱ መተካእታ እግሪ ስለ ዝሪኣ ብዛዕባ ናይ ዶክተር መኮንን ሃይለ ብዙሕ ክስታይ ይገብር ይስምዓኒ ግን ከም ተጋዳላይ ከም ሞያዊ ዝኾነ ይኹን ውግእ ሓካይም ናህና ብኣጠቓላሊ ከመይ ገይሮም ትንፋስ ዘድሕኑ ከመይ ገይሮም ሂወት ዝሰርሑ ብጣዕሚ ክግረሙ ዝግብኦም ንኣብነት ኣነ ብስራሕ ምክንያት ኣብ ደገ ምስ ከድኩ ብዛዕባ እዛ ናይ እግርን ናይ ሕቁን ነተን ከበድቲ ማህረንቲ ዝበሃላ ብፍላይ ናይ ሕቁንና እግርን ሕክምና ከይደ ነይረ እቲ ዝነበረ ሓኪም ኣብቲ ግዜ እቲ ኣብ ሚላኖ ዓጥልያን እዩ እዚኣ ሓፂን ገለ ክንገብረላ ኢና ኢሉ ስፔሻሊስት መፂ ግን ነታ እግርኻ ማለት እዩ እወ ነታ እግረይ በቲ ናቶም ናይ ሕክምና ዓይኒ እዚኣ ሲ ከምዚ ክንገብረላ ኢና ከምዚ ክንገብረላ ኢሉ ቁፅራ ሒዝልና ካልእ እቲ ስፔሻሊስት ፍሉይ ሓኪም ግን ነቲ ሪከርድ ምስ ረኣየ ቤት ፅሕፈት ደው ኢሎም ተፀዊዕና ከድና ኣነ ኢሉና እዛ እግሪ እዚኣ ከምዝን መደብ ኣለዋ ከም ስፔሻሊስት ግን እንተዘይተገብረላ ሓይሽ ከምታ ዘላታ ኣብ ዝተወሰነ ግዜ ቀንዛኻ እንዳተፃወርካ ምኻድ ሓይሽ ኣብዚ ክመፅእ ዝኽእል ተኽእሎ ሓደ ጠረው ክትብል ትኽእል እያ በዚ ዝበሃል ክግበር ዝሓስበ ንጹር ክኾን ተኸታተልትና ግን ድሕሪ ናጽነት ኢኻ ከይድካ ናብ ሚላኖ ማይ ሓርነት ምስ ተስተማቐርካ እዩ እወ ኣጋጣሚ ብስራሕ ምክንያት ምስ ከድና ናብ ኩላት ሕክምና እውን ስለ ዝተራእኹ እየ ሕጂ እንታይ እየ ክብል ደልየ እቶም ናይ ሓካይም ኣድናቆት ናህና እየ ክገልፅ ደልየ ምክንያቱ እታ ናይ ሕቆይ ከባድ ዝበልኳን እታ እግረይን ሓካይም ብምሉኦም መፅኦም ሪኦምና እንታይ ኢሎም እዚ እግሪ እዚኣሲ ክትቁረፅ ዝግባእ ነይሩ ከመይ ጌራ ከምዚ ኮይና ኢሎም ኣብ ውሽጦም ነንሕድሕዶም ክትዕ ገይሮም ናይ ሕቆይ ብተመሳሳሊ ከምዚ ኢላ ነቲ ዓንዲ ሕቆ ዓንዲ ሕቆ ፀልያቶ እያ ሓሊፋ ሸላቲታ ኸይዳ ፀልያቶ ከምዚ ኢላ ኸይዳ ብቐጥታ ዳይሬክት ሕረሞቶን ነቲ ፀልያቶ ናቲ ፀልዋ ግን ተወሰነ ግዜ
حوسي بارالايز كوينة نيرم توسنا دير أبيدا كاو أميدا كاو نوبر متى مالتي هجي كلتي مسرعي توم حكاي متى أمزبلو زي أمسي إذا سبزس بتحكمنا عينن بتسنفلت ريم إذا كنبر عينا ورهم هو هو تخلي في زقبا نيرو انتي لما دمدمهم حده نتم نحن حكايم زل على أبن غاطي بأمه أما أبرها بزي أخل مسارحي تاريخ سلز فلتو تخالق تقادالي مخنون أبرها خم توقعهم سلز فلتو ناي موقع نجر ناي موقعت نجر بتعمين عام فلي نجري هو نزي هجي دمدمتا نتم نحن حكايم كم متن العلي أدني أمم بعقمني ببقحتي زل على مسارحيتات انت زرلومتي انتي غبرو كاب إيد ساينس. زقاصي موداتا مدمدمتاتاو أملاخ مسؤولية من دمدم السبزي ثم ميلانو زرخب كام هو تم حكى ناي صعب نديت بلاك هذا الله موداتا إذا خمس خون يروا إذا خمس خون تمارا ميرموليهم تمارا ميرمولو موداتا ذهبوا مدمدمتا حدا نتم نحنا حكايم كم بتن على أدنيكم معرخ ندي تنفاس كم الزرعون تنفاس كم زدحنون هو قلت أخلو بتخالقها بتي حكمنا عينس نفلتتك إزيس كنبر عين ورم جن كم زخاب كونه أملاخ مسؤول يرزق المدام تاجهم نعم حق لا درمي تكذا لا يفصون جرس جير أزيو نعم قص خيط على لا تخاطر على نازل لها هجون مسجزينا بصمغ زبلا تملسن حتتات يا غربالك كابت فلما قد لو تمكرخات جمرة جوزو قالسي مستحيل تتاوي هوتيها كسيل كاب نعم جمرة أوان كون حكيم كم زنبر كايز قلت كاب حكيم كمين نابل كان دا وسكايز غد حلافنتات سكاي هجون حتر بالكاتقاتاتنا تقلت لهم كساب إلا تنهصنا زنبرة بحكيم جميل كاس بو مجمرة همتي دهري تعليم ما بسبركت أجر حكيم تماهرنا كاب أجر حكيم كاب زوجنا بطلنا ناب زوجنا بريجيت سجاجر كله خم حكيم حيلي بريجيت 4 وين مالتي بس مقام ناي بريجيت 4 لك بريجيت 4 حتى كانوا استفلا بطلون بطلوني شمسي شواتن بطلوني شوات بطلون 4 كم اون كاب كفلتات ودب مالتي أنا حجي كاب كفلتات ودب كم حكيم تمديبه مالتي هبت تغليط كم حكيم حيلي تمديبه دحرزي خم حكيم حيلي بوزحو كاي سراح كلها نوح جزي وناي كانتن دحرزي ناي بيت مرت كادرن حبنات كونتاتن بأتغلالي مرع مسرح خينه تا سانتاي تخستز بحال حجيب جلاس الله بسو أركيبه مالتي تنزم تصوتي جما وريدنا دولو جما سغيزة سغيلنا ديم دولو سانتا سغيلة مالتي أنا كاو بدرجة مرح مسرح أبصر عن شمونتن مرح مسرح نيرة حريتي بيت مرت كادر قتيلو أب سب أنت شاتن كم كوميشنر غانتا تغاتا الميلغا غانتا أزي مرح مسرع أب توت أولوني كله 4 3 بدرجة مرح مسرع جنيرة أب 4 3 حدن كوميشنر غانتا تغاتا الميلغا غانتا أبزي أبسو أنت شاتن زتاهرم كله مرح من تغيني أبناء ختاهريمه أبناء فمستهرمكو تاني حقوق أجن تلزنا نستو سنة جزء ميجر جنرال سو درتين عدن مريم بزاي ودو كون بريغادر جنرال تخللوسو حلفتنا بريغيد ناس لزنورو السخاء سقاب تدلدل أبز بيت صحفت كونكا أبا إساء زبال نيرو بيرسونال نبا إساء كتحق زيخا خنت حاجة لازم سؤت كونيها سقاب دليلك خاد ذحيل له تبو إننا أبزون كم تحقق بيرسونال بريغيد نيرم توسنا جزء كاو كم ستاف بريغيد ناي تمدات يجزياوي ونتساجيره مخنياتو بطلون تاتو قما سلزنبرا بطلون سوعنا مشتن بطلون قلب زبالة حبنو سو كبريغيد غانتا يوصات سلزنبرا تستاف امداد بريغيد 4 زنبرا جابر زبال حنت غانتا حيجو وچي هتا ناي بوتا ناي جابر
ስታፍ ምዳድ ብሪጌድ ከዓ ንግዚኡ ኣነ ሒዚኣ ማለት እዩ ድሕሪዚ ኩነታት ፀኒሕና ከዓ እንደገና ኣብታ 432 ትበሃል ኣብታ 4 ወጥቕለኒ ከም ኮሚሽነር ሓይሊ ተኸታተል ሜላ ሓይሊ ኮይኑ ተመዲበ ብከምዚ ከዓ ዝተፈላለየ እዋናት ቀፅለ ካብኡ ሙቐም ሁለት ሰራዊታት ምስ ኮነ እንዳ 96 ተወሰነ ነይረ ካብኡ እንዳ 101 ብዝነበርኩ ፅፍሒ ካብኡ እንዳ 16 ሁለት ሰራዊት 16 ነይረ ኣብዚ እውን ኣብ መወዳእታ 87 ምስ ዝነበረ ካልእ ፀገማትን ዳእናን ኣብ ክፍልታት ተመዲበ ማለት እዩ ኣብ ክፍልታት ክምድብ እንተወሰነ እዋን ብፃይ ወለንክእል ገረማርያም ኣብ ወታደራዊ ቤት ፅሕፈት ኣብኡ ምስ ከድኩ ሓንሳብ ክትፀንሕ ካብዚ እስካብ ዝኾነ ይኹን መደብካ ነፍልጠካ ኣብ ድላይካ ተንቀሳቐስ ደጀን ርእዮ ደጀን ፍለጦ ሓይልታት እውን ኣብ ግንባራት ከይድ ተባሂለን ተወሰነ ግዜ ከይደ ኣብ መወዳእታ ኣጋናፅነት ማለት እዩ 88 ከባቢ እሞ ኣነ ምስ ኩሉ ኣማፃፅኣኻን ኣብ ሓይልታት ምንባርካን ብተዛማዲ ሓለዋ ሰውራ ወታደራዊ ባህሪ ስለ ዘለዎስ ናብኡ ትምደብ ተባሂለ ናብኡ ተመዲበ ማለት እዩ መጀመርያ ናብኡ ምስ ተመደብኩ ኣብቲ ናይ ምፅራይ ገበናትን ተመዲበ ናይ መርመራ ኣፈናዊ መርመራ ትምህርቲ ወሲደ ወይ ኮርሳት ወሲደ ሓፂር ኮርስ ብድሕሪኡ ግዜ ናብ ናፅነት ምስ ተቀራረበ ሓንቲ ጨንፈር ኣቂሞም ውሽጣዊ ምድሕሓር ትብል ጨንፈር ኣቂሞም ነይሮም ውሽጣዊ ምድሕሓር ትብል ጨንፈር ቆይማ እዛ ጨንፈር እዚኣ ከም ሓላፊ ናይታ ጨንፈር ኮይነ ናፅነት መፅያ ጌና እቶም ናፅነት ስለ ዝመፀት ናይ ዝገፍሉ እዩ ሓላፊ ነይሩ ናፅነት ስለ ዝመፀት ምሕረታ ኣዋጅ ምሕረት ተገይሩሎም ስለ ዘሎ ኣብ ዝምልከቶም ይኽዱ ተባሂሉ ማለት እዩ ዝበዝሑ ንሱዳን እዮም ከይዶም እቶም ኣብ ትሕቲ ሓለዋ ሰውራ ዝነበሩ ውሽጣዊ ምድሕሓር እዚኦም ውሽጣዊ ምድሕሓር እንብሎም ዘለና ሕጂ ኣብቶም ተቃዋምቲ ናይ ውድባት ናይ ኤርትራ እንዳ ቲያርዶ እንዳ ዓብደላዶ እንዳ ተስፋ ገለመለ ተስፋ ብርሃን ተስፋ ማርያም ተስፋ ከምኡታት እዚኦም በትን ዝነበሩ ሓደ ከባቢ 80 ካብኡ ዘይበዝሑ እዮም ነይሮም ምሕረት ኣዋጅ ምስ ናፅነት ምምፃእ ምሕረት ኣዋጅ ምስ ተኣወጀ ኣብዚ ምርጭኦም ይፋነዎ ተባሂሉ ኣነ ብታ ግዜ እቲኣ ንብምልኦም ዝበዝሑ ንሱዳን ከይዶም ገለ እውን ኣብ ህዝባዊ ግንባር ኢና ንስለፍ ዝበሉ ነይሮም ገሊኦም እውን ዓድታት ከይዶም ማለት እዩ በዚ መሰረት ስጋብዚ ናይ ናፅነት ድሕሪኡ እውን ኣብ ፖሊስ ንተወሰነ ግዜ ኣውራጃታት ከሎ ኣብ ኣውራጃ ሰራይ ከም ምክልኻል ገበን ናብኡ ንተወሰነ ግዜ ሰሪሐ ከምዚ ይመስል ነይሩ ብኣጠቃላሊ ድሕሪኡ ዝመፀ ኣብ ዝተፈላለየ እቲ ማእኸላይ ቤት ፅሕፈት ሚኒስትሪ ውሽጣዊ ጉዳያት እውን ነይረ ኣብቲ ሚኒስትሪ ውሽጣዊ ጉዳያት ዝተፈላለየ ኣካላት ነይረን ናብኡ ሰሪሐ ዳሕራይ ምስ ሙቃም እዚ ቤት ፅሕፈት ክፍለ ሃይማኖታዊ ጉዳያት ድራጎን ሃይለ መለኮት ድራጎን ሃይለ መለኮት ከም ሓላፊናን ኣቦናን ምዃኑ ስቡእ ዓልሰይድ ኣባ ሃሽም ሓቢሩና እዛ ክፍለ እዚኣ ክትቆም እያ ኣባላታ ከዓ እስኻ መርዝጌር ማለት እዩ ፀጉ ፍስሃየ ጀላኒ ትበሃል ልዕሊ ኩሉ ከም ሓላፊና ከዓ ድራጎን ሃይለ መለኮት ካብ ጥቕሞም ስጋብ ሕጂ ናብኡ ኣለኹ ደረጃ ሓላፊ ጨንፈር ደረጃ ዳይሬክተር ማለት እዩ ኣብ ቤት ፅሕፈት ሃይማኖታዊ ጉዳይ ኣለኹ ጆን ብዛ ኢንተርቪው ንገብረልካ ዘለና ሰዓት ኣብ ኣለኻ እዋ ኣዝዩ ፅቡቅ ነገር እዩ ተጋዳላይ ፍፁም
ነጥብ ብስርርዕ እውን ኮፍ ኣቢልካ ኣለኻ ከም ዝከታተልና ዘሎ ተኸታተልትና ካልእ እንታይ ኣሎ ናብ ናፅነት ኒኻ ኣቲኻ ዝገበርካ ጌርካ ቀቅድሚ ናፅነት ኣብ ዝነበረ እዋናት እውን ከምዚ ሕጂ ክንሪአካ ከለና ወሊድካ ዘሚትካ ደቅኻ እውን ኣብ ዝብፃሕ ደረጃታት ኣብፅሕኻ ትርከብ ኣለኻ መሰረት ናይዚ ግን በቲ ኣብ ሜዳ ዝተዛመትካዮ ዝምድናን መርዓን እሞ ዝምድናኹምን ሌላኹምን ከመይ ነበረ ስነ ስርዓት መርዓኹም ከ መዓዝ ተኻይዱ ኣብ ሜዳ በዓል ቤተይ ሰባ ወልደ ስላሴ ክንፈ ትበሃል ኣባል መካናይዝድ ብርጌድ 23 እያ ሌላና ኣጋጣሚ ናይ ሰሜናዊ ምብራቕ ሳሕል ኣብ ሓደ ኢና ነርና ብርጌድ 4 76 1 ኣብ ሓደ ከባቢ እሱ ጥራይ ዘይኮነ ከዓ ናይ ግንባር ፆታታት ስለ ዝነበረ ኣነ ናይ ብርጌድ 4 ኮሚቴ ነይረ ብሪጋደር ሜጀር ጀነራል ኣውሊያይ ኣቦ ወንበርና ነይሩ ካብ ብሪጌድ 4 ኣነ ካብ ብሪጌድ 31 ኮሎኔል መሃር ፀጋይ 23 ወዲ ምዕሽ ካብ ከቢድ ብረት 76 ናብቲ ግዜቲ ነፃግ ትኪ ካብ 44 ጃንሆይ ዝበሃል ሱ ከምዚኦም ኢና ነርና ካብ እንዳ ቁጠባ ከዓ ባዕብዩ መሓር ደበሳይ ዝነበሮም እዚ እቲ ኮሚቴ ሕጂ ሰባ ኣብቲ ናይ ብሪጌድ 76 ኩዕሶ ተፃዋቲት ነይራ እቲ ሌና ላኖም ዝያዳ ናብኡ እዩ ዝዓቢ ካልኦት ናህና ተፃወቲ ኣሎ እቲ ሌላ ብኡ ዝብገስ ማለት እዩ እቲ ናይ መርዓ ስነ ስርዓት ግን እዚ ሰውራዊ መርዓ ዝበሃል እቲ ዝምድና ኣብቲ ግዜት እዩ እንተመስሪቱ ኣብ መወዳእታ ናፅነት ምስ ኮነ ኢና ተመሪዕና ንሕና ኣነ ነቲ ዓንተወይ ዝበልኩም ነቶም ውሽጣዊ ምትሕርራር ንክፋኑ ናፅነት ምስ ኮነ ብቀረባይ ኣተኹን ሳባ ግን መፅያህኒ እታ ግዜ እቲኣ ኣቦታኻ መፅያ እወ ኣቦታና መፅያ ፍሽክር ናይ ጋንታ ምዝንጋዕ ነይሩ ናብኡ ኩሎም እቶም ናብኡ ዝነበሩ እታ ናይ መርዓ ስነ ስርዓት ዘይንገብራ ተባሂሉ ርሑስ ጋማ ኢሎም ጠቂዖም ገለ ናብኡ ብከምዚኣ እታ መርዓ ሰውራዊ መርዓ ተኻይዳ ኣብ ሕሽክር መፃመዲ ነይሮም ድም ፅምዶ ምሳኹም ዋላ በይንኩም በይንና ከምዛ ዝበልካ ካልእ ፕሮግራም መደብ ስለ ዘይነበረ ናይ ጋንታ ምዝንጋዕ ነይሩ ኣጋጣሚ መፅያ ምስቲ ናፅነት ምዃንን ካልእን እዚኣ እሞ ከምዚኣ ጌርና ዘይንሕዛ ኢሎም ብከምዚኣ እታ ውዳቤ ተኻይዳ ማለት እዩ ድሮ ናፅነት እዮም ተመሪዕኹም በቃ ነው ኣላ ናፅነት ወላ ካብቶም ሽዑ ስነ ስርዓት መርዓ ካብ ዘፈራረሙኹም ተጋደልቲ በዓልማ እንትዝክር ዋላ እኳ ብቐንዱ ብማሕበራዊ ጉዳይ ዝተሓዝ እንተነበረት ናይ መርዓ ስነ ስርዓት ካብቶም ኣብታ እዋን እቲኣ ምስ ተጋዳሊት ሳባ በዓልቲ ቤትካን ፍፁምን ካብ ዘፈራረሙኹም በዓልማ እንትዝክር ተጋደልቲ ሰሎሙን ዘርአ ዝበሃል ኣብቲ ሓለዋ ሰውራ ፐርሰናል ዝነበረ ሰሎሙን ዘርአ ወዲ ፀጋይ ዝብልዎም በዓል ወዲ በየነ ካብቶም ዝዝክሮም ኣብታ ነታ መርዓ ከደበልዋን ዝወደብዋን እዮም ወዲ በየነ ካሕሳይ በየነ ኣለው እዚኦም ብሂወት ኣለው እዞም ኣፈራረምቲ ኣካላት እወ ወዲ ፀጋይ ኣብዚ ሓፂር ግዜ ድሕርናትነት ሰውሂብ እዚ ይመስልቲ ኩነታት ሕፀር ኣቢልና ብኩሩ ሌላኩም ዝጀመረትላ ዓመተ ምህረት ግን ክንደይ ነይራ ምስቲ ግንባራት ውሽጢ ብርጌዳት ዝነበረ ፀወታታት ምክንያቱ እታ 76 ሓደ ሕክምና ኣብቲ ናይ በጠሎና ሓኪም ስለ ዝነበረት ከምቲ ዝበልክዋ ኣብቲ ቤት ፅሕፈት ናይ ብርጌድ ኣነ ስለ ዝነበርኩ ሌላ ካብዚ ይጅምር እታ ዓመተ ምህረት ስለ ደለዩ ኸ ዓመተ ምህረት ዳርጋ ኣብ 80 ምክንያቱ 79 ኣብ ተበግሶ ናቕፋ ተሃሪመ ክቆይ ኣብ ቤት ፅሕፈት ምስ መፃእኩ ኣብ 80ታት እዩ ክንደይ ኣብዚ እዋን እዚ ክሳብ እዚ እዋን ዘሎ ግዜ ክንደይ ፈሪኹም ኣለኹም ክንደይ ደቂ እዮም ዘለውካ ቆልዑት ድሕሪ መርዓና ኣጋጣሚ ካብ ናቕፋ
ተበጊስና ክንመጽእ ከለና ምስ ሳባ ኣጋጣሚ መኪና ፀዲፍና ኢና ክልቲኹም እወ ኣጋጣሚ ሓደ ወዲ ሓወይ ዳንኤል ምስ በዓልቲ ቤቱ እሶም ቆልዓ ነይርዎም ዝኾነ ኣብታ ናይ ፊደል ፔ ናብኡ ኢና ንወድቕ ሓንቲ ሰበይቲ እውን ካብ ደገ ካብ ኣሜሪካ ዝመፃ ዳሂ ወደን ክገብራ እሰን እውን ግን እቲ ምግምጣል ብዙሕ ምግልባጣት ስለ ዘይነበሮ ጎርፂ ጥራሕ ገይሩልና ዳርጋ ኩላና ወጢና ድሒና ኢና ትጉዕዞ ናበይ እናኸድኩም ነስመራ ንክንመፅእ ተባሂሉ እዩ ናፅነት ኮይኑስ ነስመራ ክንመፅእ ተባሂሉ ዝተጋጠመ ፍፃሜ እዩ በቲ ይኹን በቲ ግን ድሕሪ ናፅነት ኣብ 92 ተበኪርና ማለት እዩ ዮዲት ፍፁም ትበሃል እዚኣ ዮዲት ፍፁም መዘከርታ ናይ ስውእ እያ ናይ ስውእቲ ብፀይትና እያ ዮዲት ኣፈወርቂ ትበሃል ኣብታ ናይ ተበግሶ 79 ምሳይ ኣብ ጎነይ ኣብታ ዝነበርኩ ጋንታ እንታ አንተ ተቆፍልኩም ምሳይ ዝነበረት እያ እዚ ናታ መዘከርታ እየ ኣብ ጎነይ ስለዝተሰውአት ከም ንዝኽርና ኣዱ ንዝኽርናታ ተባሂሉ እዩ ካልእ እውን እቲ ካልኣይ ወድና እዚኣ ትምህርቲ ተቐዲኣ ፋርማሲ ዘላ ካልኣይ ወድና ኑሚኤል ፍፁም ይበሃል ኑሚኤል ርክብና ዝምድናና ኣብታ ታዕሊም እያ ታዕሊማ ቀዲመ ተቂሰልኩም ነይረ ምስተን ደቂ ኣንስትዮ ክተዕለሞ ተባሂልና ሰለስተ ሰብ ኣይንዕለምን ኢና ምስ ዓበይትና ንዕለም ኢልና ኣብቶም ገልጠምጠም ዝብሉ ዝነበሩ ቀዳማይ ክፋል ገለፅከ ኣብቲ ዝሓለፈ ቀዳማይ ክፋል ጠቂሰዮ ኑሚኤል ሕጂ ልክዕ ኣጋር ሓኪም ምሳይ ተማሂሩ ብርጌዳት ክቆማ ከለዋ ከምቲ ኣቐዲመ ዝጠቀስኮ እሱ ናብ ገላእ ሕድታት በፂሑ ብሓበሬታ ብወረን ከም ተሰውአ ፈሊጠ ንዑ እውን መዘከርታ ክኸውን ኢለ ኑሚኤል ኣውፅአ ኣሎ ንኻልኣይ ወድኻ እውን መዘከርታ ብፃይካ ልክዕ ቀዳመይቲ ውልድካ እውን ንመዘከርታ ብፅይትኻ ሳልሳይ ተኾነ ዮናታን ዝበሃል እዚ እውን ተመሳሳሊ ኣብ ዳሕሪ መስመር ምሳይ ዝነበረ ካብቶም ማናጁስ ዝተሰውአ ቆልዓ እዩ ስለዚ እዚኦም ሰለስቲኦም ኣርባዕተ ወሊደ ክልተ ኣዋልድ ክልተ ኣወዳት እቶም ሰለስተ ቀዳሞት መተካእታ ወይ መዘከርታ ናይ ብፆት ኩሎም እቶም ሰለስተ ድማ ብስም ዝኽሪ ብፆትካ ጠሚቅካዮም ኣስማት ልክዕ እታ ራብዓይቲ ግን ዮሳን ፍፁም ትበሃል እታ ሽም ግን እቶም ኣሕዋታይ ኣውፂኦምላ እዚ መስልቲ ስድራ ቤት ኣዝዩ ፅቡቅ ነገር እዩ ተጋዳላይ ፍፁም እስኪ እሞ ድሕርቲ ኩሉ ገልጠጠም ናይ ጉዕዞ ታሪክ ምእንቲ ዝነስተመቕሮ ዘለና ናፅነትን ሓርነትን 91 ናፅነት ኮይኑ ንቕሎ ናብ ዓዲ ኮይኑ ከም ዝጠቀስካዮ ምርኻብ ውሉድን ወላድን ኮይኑ ሓድሽ ሂወት ናይ ናፅነት ምስቲ ምቃርን ምጅማርን ኮይኑ ሞ ጎኒ ጎኒ እቲ ወተሃደራዊ ኩነት ዘይተርፉን ኣብቲ እዋን እውን ተጋዳላይ በብል ፅፍታቱን በብል መዳየቱን ዳግማይ ስራሕ እውን ጀሚሩ ከምዚ ድሒረ ከም ዝፈለጥኮ እውን ሌተናል ኮሎኔል ምዃንካ እውን ፈሊጠ ኣለኹ ተኸታተልትና ባይዘወይ እቲ ማዕረግ ከይጠመቕና ጥራይ ተጋዳላይ ፍፁም ንብል ኣለና እምበር ሌተናል ኮሎኔል ምዃኑ እውን ድሒረ ትማለ ፈሊጠ ዘለኹ ብዝኾነ ግን ናይ ሌተናል ኮሎኔል ማዕርጉን ድሕሪ ናፅነት ተዋሂብካ እስከ ዊታት እናተኸ ኣለና ሕጂ ሓድሽ ሂወት ናፅነትን ናይ ማዕርግ ኩነት ናብኡ እንዳእተኻ ተጋዳላይ ፍፁም ራይ ግርም እዚ ናይ ማዕርግ ሕቶ ልክዕ ሃገር ኮይንና ስርዓት ተኺልና መንግስታዊ መሳርዕ ክህልዎ ስለ ዘለዎ ልክዕ ኣብቲ ወታደራዊ ሚሊታሪ ትካል ዝሰርሕ ዝኾነ ይኹን ተጋዳላይ ካልእ ብዘየገድስ ልክዕ መስርዑ ክሕዝ ስለ ዘለዎ ኣብ 1996 ናይ ማዕርግ ምዕዳለ መፅኡ በቲ ይኹን በቲ ግን እቲ ሕቶ ናይ ማዕርግ ሕቶ ኣይኮነ ተጋዳላይ ንሽመት ንስልጣን ንማዕርግ ኢሉ ይከላ በጃ ሃገር ምእንቲ ሃገር ጥራሕ ኢሉ ይኸይዱ ልክዕ ከምቲ ዝበልናዮ ግን መሳርዕ መንግስቲ ኮይንና ኢና ሃገር ኮይንና ኢና መስመሩ ክሕዝ ስለ ዘለዎ ግን ናይ ቀዳማይ ተመክሮ እዩ ሓንቲ ሃጓፋት ናይ ቴክኒክ ፀገማት የለና ይትብልኒ ኢኻ ኣብቲ ተሓዳደላ እውን ካልኦን በቲ ይኹን በቲ ግን እቲ መሰረታዊ ሕቶ ተጋዳላይ ዝኾነ ተጋዳላይ ምእንቲ ሃገር ምእንቲ ህዝቢ በጃ ክስዋዕ ኢሉ ዝወፀ ስለ ዝኾነ
ንስልጣን ዶ ንመሓርግ ዶ ንሓላፍነት ዶ ኢሉ ዝወፅ ይኮነ ሓንቀውታ ህዝቢ ንምርካብ እዩ ልክዕ ካብቲ ኣርዖት ናይ ፀላኢ ነፃ ሃገር ልኡላዊትነት ክረጋግፅ ኢሉ ዝወፀ ተጋዳላይ ኮይኑ ከዓ እዚ መስርሕ መድረክ ደምፅኦ ኮይኑ ኣብዚ ግን ተሓንቲ ልዕሊ ኩሉ ንኩሉ ተዕግብ ኢለ ኣነ ዝኣምና ትመሓርግ ዶ ትስልጣን ዶ ተሓላፍነት ኣይኮነ ተጋዳላይ ሓርበኛ ምዃኑን ካባ ሓርበኛ ምልባሱን ተዝለሓለት ዕግበት ዝስዐ በቲ ይኹን በቲ ናይ መሓርግ ሕቶ ሓላፍ ሰላፍ ክህልዎ ክእል ይኸውን ናይ ቴክኒክ ናይ ተመክሮ ሕፅረት ዘጠቓለለ እዩ እዚ ይመስል መርልዕሊ ኩሉ ዝኾነ ይኹን ተጋዳላይ ሓርበኛ ምዃኑ ናይ ውሉድ ወለዶ ናይ ወለደታት ዝወረሰ ካብ በዓል ኢብራሂም ሓርበኛ ኢብራሂም ስልጣን ሓርበኛ ወልደማርያም ኩሉ ትኻልእ መስርሕ ሓልዩ ዝመፀ ሓርበኛ እዩ ሓርበኛ ከዓ ልዕሊ ዝኾነ ዕግበት ብፍላይ ከዓ ተጋዳላይ ኮንካ ካባ ናይ ሓርበኝነት እንድሕር ለቢስካስ እኹል እየ ዝብል ኣለ ብከምዚ ንሪኦ ትረአይ እስታይ መንግስቲና ቀሲልካ እናተማሕረረ ከይድ ይኽእል ዝመስል ናይ መሓርግን ተዓዳድልኡን ቦ ተጋዳላይ ፍፁም ካልእ ተኸታተልትና ካልእ ዘይኮነ ምቅላስና ምእንቲ ሓንቲ ኤርትራዊ ነይሩ ምግሃት ሃንቀውታ ዘመናት ኣብ ትሕቲ ርኦት ፀላእቲ ዝተቆርነት ሓራ ኤርትራ ንምግባር ነይሩ እሱ ድማ ተግቢርናዮ ፍረ ናፅነት ነስተማቕራ ኣለና ምስ ሓፋሽ ህዝብና ብምባል ዛዚምልና ዘሎ ተጋዳላይ ፍፁም እስከ ፍፁም ናብ ምጥቕላል ሞ ክንከይድ ኣብዚ ኩሉ ፀንሐ ንተኸታታሊ ክልተ ክፋላት ዕላላትና ኣብዚ ኩሉ ጉዕዞ ናይ ታሪክ ክጥቀስ ነይርዎ ብሕቶ መልክዕ ቀርብ ነይርዎ ክተናኸፍ ዝግብኦ ነጥብታት ነይሩ ዘይተንከፍኩሞ ነጥብታት ኣሎ ትብሎ እንታይ ክትገልፀልና ትኽእል ኣብ ኣገ መወዳእታ ፍሉይ ናይ መስዋእቲ ብፅወትካ ኩነታት ክዝክር ትኽእል ትኾን ኣዝዩ ክጥቀስ ዝኽእል ካልእ ነገራት ክህሉ ይኽእል እንታይ ትብል ኣብ መወዳእታ እዚኣ ታሪክ ናይ ኤርትራ እንተሪኢኻ ካብ ወለዶ ናብ ወለዶ እናሰገረ እዩ ዝመፅእ ዘሎ ኩሉ ኤርትራዊ በጂ ሃገር ሓልፍ ንሃገር ይብጆ ካብቶም ናይ 80 ዓመት ታሪክ ዘለዎ ህዝቢ ኤርትራ እዩ ቃልሱ መን ጀሚሩ ከመይ ኢሉ መፂኡ ስጋብ ብረታዊ ቃልሲ ብኸመይ ከም ዝኸደ ሩዲእ ማለት እዩ ኣብቲ ዝለዓለ ብረታዊ ቃልሲ ኤርትራ ሓራ ነፃ ዝወፃትሉ እውን ደረጃ ይከኣሎ ገዳይም ተጋደልቲ ብናቶም መስዋእቲ ዝተኸፍለ ድሕሪ እዚ እውን ክትሪኦ ከለኻ ንሉኣላዊት ሃገር ዋሕስ ዝኾኑ ዋርሳይ ንባዕሎም ሕጂ ክትሪኦ ከለኻ ኣብዚ ደረጃ እዚ ኣውሪሶም ኣብ ሳልሳይ ደረጃ ወረዶ በፂሕና ኣለና ንኣብነት ኣብ ቀዳማይ ዙርያ ካልኣይ ዙርያ ሃገራዊ ኣገልግሎት ወይ ሳልሳይ ዙርያ ዝነበሩ ዋላ እውን ኪንኡ ደቆም ኣብ ሃገራዊ ኣገልግሎት ኣብተን ዙርያታት ይወስኡ ኣለዉ ስለዚ እቲ ናይ ምውርራስ ጌና ቀፃልነት ዘለዎ እዩ ምክንያቱ ብዘይ ሃገር ክብረት የለን ዝብል መንፈስ ኣብ ኩሉ ኤርትራዊ ዜጋ ሕድር ስለ ዝኾነ እዩ ስለዚ እቲ ናይ መወዳእታ ክገልፆ ዝኽእል ኤርትራ ክትለምዕ ኤርትራ ዝለዓለ ደረጃ ክትበፅሕ እቶም ዋርሳይ ገጥ ኣቢሎማ ኣለዉ ኩሉ እቲ መንግስታዊ መሳርዕ ዝኾነ ይኹን ነዛ ሃገር ዘድልያ ከዓ ዋርሳይ እዮም ወረስትን እዮም ዘካይብዎን ዝሰርሑን ነዛ ሃገር ዘንቀሳቕሶን ዘለዉ ስለዚ ክብሪ ይሰማዕ እዮም ንሃገር ኣኽሪዖምን ህላዊኣ ዘረጋገፁን እዚኦም እዮም ክብል ይፈቱ ተጋዳላይ ብቐንዱ ምስ ወረስቱ ኮይኑ ህላዊኡ ዘረጋገፀ ስለ ዝኾነ እዚ ብሓፈሻ ክብረት ሃቦም ህዝቢ ኤርትራ ብሓቢዩ እንደቁ ሓቒፉ ሰላ ህዝቢ ኤርትራ እዩ ፀኒዑ እንደቁ ፅኒዑ ኣብዚ ደረጃ ዘብፅሐና ክብል ይደሊ ተጋዳላይ ፍፁም ገረዝጌር ብስም ኩሎም ተኸታተልትና ኣዝና ኢና ነመስግነካ
ኣብቲ መወዳእታት ዘሕለፍካዮ ረዚን መልእኽቲ ድማ ብጣዕሚ መሳጢ ታሪክ ኤርትራ ብትሕቲ ዝኾነ ይኹን ኩነት ታሪክ ሰንሰለታዊ ወለዶታት እዩ ኢልካ ይከኣሎ ዋርሳይ ወሊዱ ዋርሳይ ወዲ ዋርሳይ ድማ ፀላእቲ ርዒዱ ብዝብል ረዚን መልእኽቲ ከዛዚምካልና ዘለኻ ደጊምና ነመስግነካ እምበርከስ ዝኸበርክንን ተኸታተልቲ ኤርትሪያን ሜድያ ኔትወርክ ንተኸታታሊ ክልተ ክፋላት ምሳኻትኩም ምስ ተጋዳላይ ፍጹም ገረዝግሄር ወልዲ ገብርኤል ከነካይዶ ናይ ዝቐንና ትሕዝቶ ታሪክ ኣብዚ ዛዚምና ኣለና ብቆንዱ ኣብ ውዕሎ ውግእ ሳሊና ማእከል ናይ ታሪክና ጌርና ዘበገስናዮ ምስኡ ዝኸይድ ሰንሰለታዊ ዕላላት ናይ ታሪክ ድማ ክሳብ ዕለተ ናፅነት ድሕሪኡ ዝቐፀለ ዕላል ድማ ኣካይድና ደጊምና ንፍጹም ብስም ኩሉኻትኩም ተኸታተልቲ ኤርትሪያን ሜድያ ኔትወርክ ነመስግኖ ከምኡ ድማ ተኸታተልትና ንሰለቲ ኩሉ ትቡና ዘለኹም ሓነስቲ ርእቶታት ኣብዚ ዝኸይድ ዘሎ መደባት ነመስግን ኣዝና ንፍቅረኩም ጀጋኑ ደቂ ኤረይ ኣብዚ ዝኸይድ ዘሎ መደባት ድማ ሼር ላይክ ሳብስክራይብ ምባል ከም ትወትሩ ትገብርዎ ሕጂ እውን ኣይትረስዑ ኣብ ዝቕፅል እዋናት ድማ ብካልእ ፍልይ ዝበለ ውዕሎ ታሪክ ሒዝናልኩም ክንመፅእ ኢና ምሳኻትኩም ፀናሕና ብምድላውን ብምቕራብን ዝመደብ ዮናስ ኣብርሃም ገረ ኣልፈ ምስ ሰኣልቲ እዚ መደብ ፊት ንፊተይ ዘሎ ሚካኤል ኪዳነ ብየማናይ ጎነይ ዘሎ ካልኣይ ሰኣላይና ድማ ሳሙኤል የማነ ወዲሙ ኢና ክሳብ ኣብዚ መፅእ እዋን ከም ዝሓበርኩም ካልእ ትሕዝቶ ንራኸብ ከምዚ ዘለና ሰላም ሰፎነ ቀነ ንኩልና ኤርትራና ወትሩ ንቅድሚት ትመርሽ ዓወትና ሓፋሽ